ሰላም ኣምላኽ ምሳኹም ይኹን ክቡራት ተኸታተልቲ ኣነ ኣምላኽ መስገን ሰላም ኣለኹ ንስኹምን ሰላም ክትህሉ በዓልቲ ሙሉእ ተስፋዬ ምሳኹም ዘለኹ ሓፍትኹም ዓይኖሜ ሎም መዓልቲ ከዓኒ ከምቲ ልሙድ ከመይ ጌርና ፎኪስን ጥዑምን ዝኾነ ባኒ ዶ ንበላ ሕምባሻ ክንሰርሐ ሒዘልኩም መፅአ ዘለኹ ብሓደ ሓቢርና ንስራሕ ብሩኻተይ እትዮም ሓደሽቲ ዝኾንኩም ናብዛ ቻነለይ ሳብስክራይብ ብምግባር ቤተሰብ ናይዛ ቻነል ኩኑ እትዮም ዝነበርኩም ከዓኒ ብትገብሩለይ ምትባዕ ካብ ልበይ እንዳመስኮንኪ እየ እምበኣር ብሩኻተይ ብሓደ ሕጂ ሓቢርና ንጀምር ክሳብ መወዳእታ ትከታተሉኒ ከዓ ብክብሪ እንዳዓደምኪ እየ ሕጂ ብዚኣ ሓንቲ ኩባያ ማይ ተጠቒመ ኣለኹ ማለት እዩ ከምኡውን 60 ግራም ሽኮር ማለት እዩ ከምኡውን 7 ግራም ነቢቶ ጨው 6 ግራም ማለት እዩ ሓሩጭ ከዓ ነፍየ ኣብዛ ኣዳልዩ ኣለኹ እሱ ከዓኒ 900 ግራም እዩ ዝኾነ ዓይነት ሓሩጭ ክንጥቀም ንኽእል ኢና ንዕኡ እምበኣር ብሩኻተይ ሕጂ ከም ትርእይዎ ዘለኹም ፅቡቅ ገይረ ብሓንሳብ ክድዑ ከየ ማለት እዩ ከምዚ ብኢድኩም ደስ ዝብለኩም እንተኮይኑ ከምዚ ከማይ ብኢድክን ትጥቀማ ተዘይኮይኑ ማሽን ጌርክን ትጥቀማ ማለት እዩ ጃስ ፅቡቅ ጌርና ጥራይ ሕሲ ይነብሎ ሕጂ ከምዚ ትርእይኒ ዘለኹም ቅስ ገይረ ድዑ ከደለኹ ማለት እዩ እንደገና ማይ ክውስኸሉ እየ ተጠቐሙ ኩሉ ማይ ከዓ ሓንቲ ኩባያን ፈረቓን ማለት እዩ ፍርቅን ተጠቒመ ኣለኹ ከምቲ ዓቐናትኩም እየ ከምዚ ናተይ ብዙሕ ተኮይኑ እንድሕር ቆረብ ተኮይኑ ሃነ ቆረብ ትጥቀሙ ማለት እዩ ሕጂ ከዓ ዘይቲ ማለት እዩ 60 ሚሊ ሊትር ተጠቒመ ኣለኹ ሕጂ እምበኣር ብሩኻተይ ከምዚ ትርእይዎ ዘለኹም ፅቡቅ ገይረ ሕሲ ኣቢለ ወዲእ ኣለኹ ምልስላሱ ከዓ ከምዚ ትርእይዎ ዘለኹም ማለት እዩ ከምዚ ደረቕ ኣይኮነን ሞር ልስሉስካ ኣይኮነን ማለት እዩ ሕጂ ብላዕሊ ዘይቲ ልኽየ ኣቢለ ክሳብ ትቦኽዓለይ ሸፊነ ክገድፈ እየ ማለት እዩ ከምዚ ትርእይዎ ዘለኹም ፌስታል ብታሕቲ ገይረ ኣለኹ ብላዕሊ ከዓኒ ጨርቂ ጌርና ሸፍን ነብሎ ሕጂ እምበኣር ብሩኻተይ ድሕሪ ሓደ ሰዓት ማለት እዩ ከምዚ ኢላ በኺዓትለይ ኣላ ከምዛ ትርእይዋ ዘለኹም ፅበጥ ኮይና በኺዓ ሕጂ ንዕኡ ዲዛይን ከመይ ጌርና ነትሕዞ ማለት እዩ ብሓደ ሓቢርና ነዳልዎ ማለት እዩ ንስኹም ኣብቲ ትጥቀሙሉ ኣነ ከምዚ ዓይነት መንፀፍ ተጠቒመ ኣለኹ ንሎማዓንቲ ሕጂ እምበኣር ከምዚ ገይረ ሕሲ ከብሎ እየ ንእሽተይ ከምዚ ኢሉ ኣኽብብ ምስ ኣበልክዎ ከምዚ ትርእዩኒ ዘለኹም ሕጂ ከምዚ ኢለ ኣኽቢበ ኣለኹ ንዓኣ ከዓ ኣብ ክልተ ክቆርፃ እየ ማለት እዩ ሕጂ ከምዚ ትርእይዎ ዘለኹም ሓደ ዓይነት ሳይዝ ገይረ ናብ ክልተ ቆሪፀ ኣለኹ ንዓን ከዓ ሜሰ ኣኽብብ ኣቢለ ክገድፈኒ ሕጂ ንዕኡ መሊስና ኣብ 3 ነቲ ሓንቲ ብ3 ነቲ ሓንቲ ብ3 ክንቆርፀን ኢና ማለት እዩ ሓደ ዓይነት ሳይዝ ጌርና ሕጂ ከምዚ ገይረ ምስ ቆረፅኩ ድሓር ኣብ ዝኾነና ዘለኩም ማለት እዩ ሓርጭ ነስኒስና ኣብኡ ነፅናሕዮ ክሳብ እቲ ነዳልዎ ማለት እዩ ክድና ኣቢልና ከይንፋስ ከየድርቐልና ሕጂ ነታ ዘትረፍኳ ከምዚ ገይረ ከምዚ መዘርግሕ ተለና ፅቡቅ ተዘይብልና ከዓ ብኢድና ጥራይ ርቐቕ ክሳብ ዝብለልና ወይ ከዓኒ ከምዚ ንቁመት ጥቕለል ነብሎ ማለት እዩ ብዘለና ንጥቀም ተጠቐሙ ሕጂ ከምዚ ገይረ ፀብ ገይረ ምስ ዘርጋሕክዎ ከምዚ ገይረ ድሓር ጠቕሊለ ኣለኹ ማለት እዩ ከምዚ ትርእይዎ ዘለኹም 3 ብሓንሳብ ብሓደ ዓይነት ሳይዝ ገይረ ምስ ጠቕለልክወን ንዕአን ሕጂ ከም ቁኖ ገይረ ዲዛይን ከትሕዘን እየ ማለት እዩ ድሓን ሸለል በል ንበዚኣ ብላዕሊ ሓሊፈ ኣለኹ ሸለል በላ ንእኽነዋልድ ሕጂ ከምዚ ጌርና ፅቡቅ ጌርና ክሳብ መወዳእታ ክንቆና ኢና
ከምዛ ትሪእዋ ዘለኹም ፅብቐቲ ገይረ ክልተ እየን ወዲእየን ኣለኹ ማለት እዩ። ሕጂ ንዕኡ ብላዕሊ ከምዚ ትሪእዎ ዘለኹም ዘይቲ ንፍሕ ኣቢለ ክገድፎ እየ። ተደሊኹም እዚ ብጫ እንቋቑሖን ዘይትን ጌርክን ክትለኽዮ ትኽእላ ኣኽን ኣነ ግን ከምዚ ገይረ ተጠቒመ ኣለኹን ሎማዓንቲ ማለት እዩ። ሕጂ ንዕኡ ፅቡቅ ገይረ ከምዚ ትሪእዎ ዘለኹም ብራሽ ገይረ እቲ ዘይቲ ልኺከብሎ እየ። ሕጂ ንዕኡ ክሳብ ደጊመ ን30 ደቂቕ ዝኸውን እየ ገዲፈዮ ፀኒሐ ለኽየ ዘይቲ ማለት እዩ። ድሕሪ 30 ደቂቕ ከዓ ከምዚ ኢሉ ሓፍ ኢልለይ ማለት እዩ። ሕጂ ንከብሱሎ እየ ማለት እዩ ኣብ ኦፈን ማለት እዩ። ኣነ ብ200 ዲግሪ ን30 ደቂቕ 40 ደቂቕ ዝኸውን እየ ከብስሎ ማለት እዩ። ብላዕሊ ከዓ እዚ እንታይ ዝበሃል ሰሊጥ እዩ ዝበሃል መስለ እንተዘይተጋጊ ከምኡ ገይረሉ ማለት እዩ። ኖርማል ንዲኮር እዩ እንተዘይደሊና ክንጎድፎ ንኽእል ኢና ወይ ከዓ ነዚ ኣወስዳ ክንጥቀም ንኽእል ኢና ማለት እዩ። ኣብዚ ኸኣነ ግድን ከምዚ የኮንኩምን ዲዛይን ትገብርዎ ዝተፈላለዩ ዓይነት ዲዛይናትክን ማለት እዩ ክጥቀማ ትኽእላ ኣኽን ኣነ ጃስት ከምዚ ደስ ስለ ዝበለኒ እየ ተጠቒመን ሎማዓንቲ ማለት እዩ። ሕጂ ከምቲ ዝበልኩኹም ኣብኡን ብመልክዕ ፅሕፈት ይገድፈልክን ኣለኹ ብሩኻተይ ከምዛ ትርእይዋ ዘለኹም ፅብቕቲ ኮይና በሲላ ሃልያ ኣላ ማለት እዩ። ሕብራ ዋላ ምፍኳሳ ከምዛ ትርእይዋ ዘለኹም ብልዕዋ ብልዓያ ደመፂክን ንብላዕያ ስክባ ሓደ ከምዚ ትርእይዎ ዘለኹም ኣዝዩ ፅቡቅ ኮይኑ እዩ በሲልለይ ማለት እዩ። ቀስ ጌርና ሓውና ብማእኸል ብሒቕ ከይተርፈና ተጠንቂቕና ነብስሎ ማለት እዩ። ቆሪፀ ኸሪአኩም ብሓደ ንቐደም ብሩኻተይ ከምዚ ትርእይዎ ዘለኹም ብጣዕሚ ፅቡቅ ኮይኑ ወላ ውሽጢ ርእይዎ ፎኪስ ሶፍት ኮይኑ ማለት እዩ። ብውዑይ ኸማን ስለ ዝቆረስክዎ እምበር ሕጂ እምበኣር ብሩኻተይ ክሳብ መወዳእታ ስለተኸታተልኩምኒ ካብ ልቢ እየ ዘመስግነኩም። ኣብ ቀፃሊ ብካልእ ትሕዝቶ ክሳብ ዝምለሰኩም ሰሰናዩ ከምቲ ልሙድ ሸር ላይክ ሳብስክራይብ ኮመንቲ ኣይፈለየኒ ምትብባዕኹም ኣይፈለየኒ ብሩኻተይ።